ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርመኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሓሙስ 29 መስከረም ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ክሪስተርሰን መንግስቲ ከቕውም ክልተ ተወሰኽቲ ሳምንታት ተዋሂቡ። ምዝራቕ ጋዝ ኖርድ ስትሪም ኣብ ክሊማ ኣሉታዊ ሳዕቤን ክህልዎ እዩ ክብል ሓደ ክኢላ ገሊጹ። ምዝራቕ ጋዝ ኖርድ ስትሪም ብሽርሒ ዝሰዓበ እዩ ክትብል ተሰናባቲት ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ገሊጻ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። መራሒ ሰልፊ ሞደራትና ኡልፍ ክሪስተርሰን መንግስቲ ከቕውም ተወሰኽቲ ክልተ ሳምንታት ከም እተዋህቦ ዳግማይ ተመራጺ ኣፈኛ ባይቶ ኣንደርሽ ኖርላንድ ትማል ረቡዕ ኣረጋጊጹ። ክሪስተርሰን ነቲ ብቕድሜና ዘሎ ሕልኽላኽ ኢሉ ዝጸውዖ መስርሕ ንምስላጥ ተወሰኽቲ ክልተ ሳምንታት ክወሃቦ ምሕታቱ ኣብ ዝሃቦ ርእይቶ ገሊጹ ኣሎ። ሰልፊ ሞደራትና፣ ክርስትያናዊ ዴሞክራሲ፣ ዴሞክራትናን ሰልፊ ሊበራልን ኣብ ባይቶ ዝበዝሐ ድምፂ እኳ እንተረኸቡ ዝርዝራት ምትሕግጋዞም ዛጊት ናብ መወዳእታ ገጹ ከም ዘይበጽሐ ሬድዮ ሽወደን ጸብጺባ ኣላ። ኣብ ትሕተ ማያዊ መትረብ ኖርድ ስትሪም 1ን 2ን ዝዘረቖ ጋዝ ሚቴን ንማያዊ ኣካባቢ ዘስዕቦ ጉድኣት ኣዝዩ ዝወሓደ እዩ ክብል ፍሬደሪክ ሊንድግረን ካብ ኤጀንሲ ምምሕዳር ባሕርን ማይን ሽወደን ገሊጹ። እቲ ዝኸፍአ ኣሉታዊ ሳዕቤን እዚ ምዝራቕ ጋዝ ኣብ ክሊማ ዝመጽእ እዩ፣ ምኽንያቱ ሚቴን ካብ ካርቦን ዳይኦክሳይድ ብ34 ግዜ ዝሓየለ ዓቕሚ ምውዓይ ኣለዎ ክብል ፍሬደሪክ ወሲኹ ኣብሪሁ ኣሎ። ምሉእ ዓቕሚ ኖርድ ስትሪም 2 ምፍናው ማለት ኣብ ምሉእ ዓመት ብከተማታት ሃቫናን ሄልሲንክን ምስ ዝፍኖ ካርቦን ዳይኦክሳይድ ዝህልዎ ዓቕሚ ምውዓይ ዓለምና ሓደ እዩ፣ ብመሰረት ሓበሬታ ሮይተርስ። ካብ ዜናታት ምዝራቕ ጋዝ ከይወጻና፣ ምዝራቕ ጋዝ ኖርድ ስትሪም ብሽርሒ ዝሰዓበ እዩ ክትብል ተሰናባቲት ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ብቕድሚ ትማል ሰሉስ ኣብ ዝሃበቶ ጋዜጣዊ ዋዕላ ገሊጻ። እዚ ኮነ ኢልካ ዝተፈጸመ ተግባር ብምዃኑ ብዕቱብ ኢና እንከታተሎ ክትብል ኣንደርሾን ገሊጻ ኣላ። ነዚ ጋዝ ክዘርቑ ዝገበረ ሰለስተ ምንታግ ከም እተለለዩ እውን ወሲኻ ሓቢራ ኣላ። ሓደ ካብዞም ምንታጓት ኣብ ውሽጢ ቁጠባዊ ዞባ ሽወደን፣ ክልተ ኸኣ ኣብ ባሕሪ ባልቲክ ካብ ዝርከብ ቁጠባዊ ዞባ ደንማርክ ዘጋጠሙ እዮም፣ ብመሰረት ጸብጻብ ሬድዮ ሽወደን። ኣብ ትሕተ ማያዊ መትረብ ጋዝ ኖርድ ስትሪም ዘጋጠመ ምዝራቕ ጋዝ ኣብ ቁጠባዊ ዞባ ሽወደን እምበር ኣብ ሉዓላዊ ማያዊ ግዝኣት ሽወደን ዝተፈጸመ ብዘይምዃኑ ኣብ ልዕሊ እታ ሃገር ዝወረደ መጥቃዕቲ ጌርካ ክጽብጸብ ከም ዘይክእል ተሰናባቲት ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ገሊጻ። እዚ ኣበሃህላ ኣብ መንጎ እዞም ክልተ ማያዊ ኣምራት ዘሎ ፍልልያት እንታይ እዩ? ንጸጥታ ባሕሪ ባልቲክ ከ ብኸመይ ይጸልዎ? ዝብሉ ሕቶታት ኣለዓዒሎም ኣለዉ። ኣብ ዩኒቨርሲቲ ኣፕሳላ መምህር ኣከባብያዊ ሳይንስ ዶክተር ላንግሌት ንሬድዮ ሽወደን ኣብ ዝሃበቶ ሓበሬታ፣ እዚ ንማያዊ ኣከባቢን ጸጋታትን ቁጠባዊ ዞባ ሽወደን ከቢድ ጸጥታዊ ስግኣት ዘውርድ እንተኾይኑ፣ ሽወደን ነዚ መሰረት ብምግባር ኣብቲ ዞባ ሕጋዊ ስልጣን ክትእውጅ ትኽእል እያ ክትብል ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ 51 ሚእታዊት ካብ ኖርዌጃውያን ማርታ ሉዊ ንንጉሳዊ ቤተሰብ ምውካል ከተቋርጽ ይግባእ ኢሎም ከም ዝኣምኑ ኖርስታት ንማዕከን ዜና ኖርዌይ NRK ኣብ ዘካየዶ ዳህሳስ ገሊጹ። እዞም 1000 ተሓተቲ ልዕልቲ ማርታ ሉዊ ኣብ ንጉሳዊ ቤተሰብ ከመይ ዝበለ ዕዮ ክህልዋ ይግባእ ትብሉ ዝብል ሕቶ ከም ዝቐረበሎምን ካብዚኣቶም እቶም 33 ሚእታዊት ምንም ከም ዘይግድሶም ምግላጾም NRK ገሊጹ ኣሎ። 13 ሚእታዊት ካብዞም ተሓተቲ እታ ልዕልቲ ኣብ ቤተ ንጉስ ወግዓዊ ዕዮ ክህልዋ ጽቡቕ ኢሎም ከም ዝኣምኑ ክሕብሩ እንከለዉ፣ 3 ሚእታዊት ምንም ከም ዘይፈልጡ መሊሶም ኣለዉ። እዚ ሕቶ ካብ ሰሉስ መስከረም 20 ክሳብ ዓርቢ መስከረም 23 ኣብ ዘሎ ግዜ ዝቐረበ እዩ ተባሂሉ ኣሎ። እዚ ዳህሳስ ክካየድ ዝደረኸ ብመሰረት ሕጹያ ዱረክ ቨሬት ብዙሓት ማሕበራት ምስታ ልዕልቲ ዝነበረን ምትሕግጋዝ ደው ክብላ ምውሳነን እዩ ተባሂሉ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 29 መስከረም ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንስለ ምክትታልኩም ኣዚና ነመስግን። ሰላም።